ካብ እስትንፋስ ዘይህብ ናይ ህዝቢ ኢትዮጵያ ናዕቢ ተቓውሞን ካብ ዕርቃኑ ዝተቓልዐ ብኩል ወይ ከዓ ብልሽው ናይ ተራ ሰረቕቲ ቁጠባዊ ቅልውላውን ተኣሊኻ ናይ ህዝቢ ኤርትራ ኩሉ ሸነኻዊ ድሙቕ ዓወታትን ገስጋስን ብኣቓልቦ ዝጥምዝዝ ሕሱር ፕሮፓጋንዳ ንምዕብላኹ ዝተሃቀነ ተዋስኦ ወይ መስርሕያ ህድማ ንቕድሚት ወያነ ሰንበት ኣቖሊዑ ኣሎ። ትርጉምን ኣመታቱን ብዕምቆት ንምብራህ መግለጽታት መንግስቲ ኤርትራ ክስዕብ እዩ። ናብ ካልእ ዜና ምንሰግር፣ ዲጋ ከርከበት ሕርሻዊ ምህርቲ ብምድንፋዕ ውሕስነት ምግቢ ንምርግጋጽ ካብ ዝተሰላሰሉ ዓበይቲ ልምዓታዊ መደባት ሓደ እዩ። ኣብዚ እዋን እዚ ድማ መስርሕ ህንጸቱ ተዛዚሙ ነቲ ዝተዋደደሉ ዕላማ ድልው ኮይኑ ኣሎ። መሓሪ በላይ ተወሳኺ ጸብጻብ ኣለዎ። ሸዊት ገብረ ብርሃን ከተቕርቦ እያ። ውህደት ህዝቢ መንግስትን ኣብ ዞባ ዓንሰባ ንኡስ ዞባ ከርከበት ክህነጽ ዝጸንሐ ዲጋ ሙሉእ ብሙሉእ ተዛዚሙ ንስራሕ ድሉው ኮይኑ ከም ዘሎ ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ኤርትራ ኣቶ ክብረኣብ ኣብርሃም ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ክብረኣብ፣ እዚ ጥብ ዝበለት ማይ ብምዕቃብ እቶታውነት ሕርሻ ንምስሳን ዝዓለመ ዲጋ ህንጻዊ ስራሕቱ ተጻፊፉ፣ ስርዓት ጸዓት፣ ሕርሻዊ መስመራት፣ መከፋፈልን ናይ ድበት መከላኸልን ተዋዲድሉ 10,000 ሄክታር ንልምዓት ተደላዲሉ ከም ዘሎ ኣብሪሁ። ኣብቲ ፕሮጀክት ብጠቕላላ 16 ሜጋዋት ዘመንጭዋ ሓደሽቲ ጀነሬተራት ተተኺለን ስለ ዘለዋ ናይ ጸዓት ውሕስነት ተረጋጊጹ ከም ዘሎ ጠቒሱ ድማ ኣብ መጻኢ ነቲ ዝለምዕ መሬት ናብ 50,000 ሄክታር ክብ ንምባሉ ውጥን ከም ዘሎ ኣነጺሩ። ብዘይካዚ እቲ ከባቢ ንምርባሕ እንስሳታት ምቹእ ኩነታት ኣየርን መጋሃጫን ስለ ዘለዎ ልዕሊ 1 ኪሎ ሜትር ዝንውሓቱ ዘመናዊ ደንበ እንስሳታት ይዳሎ ከም ዘሎ ዝገለጸ ኣቶ ክብረኣብ፣ ኣብ ከባቢ እቲ ዲጋ ፋብሪካ ሽኮር ንምህናጽ ብዝወጸ መደብ ድሮ ንፈተነ ቃንጫ ሽኮር ተዘሪኡ ከም ዘሎ ኣረዲኡ። ውዳቤ ብምሕያል ኣድማዒ ስራሕ ንምዕማም ይሰርሕ ከም ዘሎ ንዘሰላሰሎ ንጥፈታት ንምግምጋም ካብ 9 ክሳብ 11 ሰነ ኣብ ከተማ ከረን ኣብ ዘቃንዖ ኣኼባ ገሊጹ። ኣብቲ ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ዝተረኽበትሉ ኣጋጣሚ ኣብ ንኡስ ዞባታት ገለብ ሓልሓልን ተጠርኒፈን ሕርሻዊ መሬት ንምልማዕ ዝተበገሳ ደቂ ኣንስትዮ ኣብ ጽቡቕ ደረጃ ከም ዝበጽሓ፣ ኣብ ንኡስ ዞባታት ዓተክሌዛንን ዒላ በርዕድን እውን ኣተባባዒ ስራሕ ከም እተሳለጠ ሓላፊት ጨንፈር ወይዘሮ ኣምና ሓሰን ኣብሪሃ። ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ብወገና ንቕሓት ኣባላት ብሓፈሻ ክብ ንምባል ንዝተጸገማ ድማ ምኽርን ደገፍን ንምሃብ ከምኡውን ሃሳይ ልምድታት ንምውጋድ ዕቱብ ጻዕሪ ይካየድ ከም ዘሎ ብምምልካት ኣብ ዞባ ዓንሰባ ንዝተሳለጠ ስራሕ ሞጊሳ። ተሳተፍቲ ብወገነን ኣብ ውዳቤታት ዝረአ ድኽመታት ግቡእ ምክትታል ክግበረሉ፣ ክጉስጉሳን ክስልጥናን ዝኽእላ ደቂ ኣንስትዮ ኣለሊኻ ምውዳብ ከምኡውን ደቂ ኣንስትዮ ንምሕያል ዝካየድ ጻዕሪ ክድንፍዕ ዝብል ለበዋታት ኣቕሪበን። ኣብ ከተማ ጊንዳዕ ሕማም ዓሶ ናብ ዝተሓተ ደረጃ ንምውራድን ንምቁጽጻርን ኣድማዒ ኮማዊ ማእቶታዊ ንጥፈታትን ጎስጓሳትን ይካየድ ኣሎ። እቲ ንጥፈታት ኣብ ሩባ ማይ ኣድከሞም ዝርከብ ጎዳጉዲ ምድፋን፣ ብዝነበረ ህጡር ክራማት ባሕሪ ዝተፈጥረ መዕቆሪ ማያት ምድፋን፣ ንመራብሒ ጣንጡ፣ ይቕሬታ፣ ንመራብሒ ጣንጡ ዝምችኡ ዝተጓሕፉ ጎማታት ተሽከርከርቲ ምቅጻል፣ ክፉት ባስካታት ምህዳምን ካልእን ዘጠቓለለ እዩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣብ ዝሃቦ ሓበሬታ፣ ነበርቲ ከተማ ጊንዳዕ ኣብ ሰሙን ክልተ መዓልቲ እናወፈሩ ንኣስታት ኣርባዕተ ኣዋርሕ ይሰርሑ ከም ዘለዉ፣ ከም ውጽኢቱ ድማ ተርእዮ ሕማም ዓሶ እናነከየ ይመጽእ ምህላው ጠቒሱ፣ ሕማም ዓሶ ፈጺሙ ክሳብ ዝጠፍእ ተሳትፎ ህዝቢ ዝያዳ ክሕይል ኣዘኻኺሩ። ኣብ ንኡስ ዞባ ጊንዳዕ ሓላፊ ምቁጽጻር ሕማም ዓሶ መንእሰይ ተስፉ ምሕረተኣብ ብወገኑ፣ ጣንጡ ኣብ ኣዝዩ ሓጺር ግዜ ብዕጽፍታት ክትራባሕ እትኽእል ሓደገኛ ስለ ዝኾነት፣ ህዝቢ ብሓፈሻ፣ ቆልዑን ነብሰ ጾራትን ድማ ብፍላይ ብሚኒስትሪ ጥዕና ንዝተዓደሎም ላምስያ ብግቡእ ክጥቀምሉን ጽሬት ከባቢኦም ክሕልዉን ተላብዩ። ሎም ዘበን ኣብ ንኡስ ዞባ ጊንዳዕ ብዝነበረ ህጡር ክራማት ሕማም ዓሶ ከይክሰት ስግኣት እኳ እንተነበረ፣ ኣቐዲሙ ዝተሰላሰለ ናይ ቅድመ ጥንቃቐ መደባትን ጎስጓሳትን ኣብ ምምካቱ ኣድማዒ ውጽኢት ከም ዝተረኽቦ ድማ ሓቢሩ። ኣብ ንኡስ ዞባ ሎጎ ዓንሰባ ካብ ምምሕዳራት ከባቢ ሊባን፣ ሓበላ፣ ቀረናኹዶ፣ ዴዳን ተዋጺኦም ሞያዊ ስልጠና ከቐስሙ ዝጸንሑ 167 መንእሰያት ተመሪቖም። እቲ ካብ 2 ክሳብ 6 ወርሒ ዝተዋህበ ስልጠናታት ምቕራጽ ተንቀሳቓሲ ስእሊ፣ ስነ ጽባቐ ጸጉሪ ርእስን ቀዳማይ ረድኤትን ዘጠቓለለ ምዃኑ ወኪል ኤሪና ሓቢሩ። ብ13 ሰነ ኣብ ዝተኻየደ ስነ ስርዓት ምምራቕ፣ ሓላፊት ሃማመተኤ ኣብቲ ንኡስ ዞባ ወይዘሮ በላይነሽ ተመስገን፣ ልዕሊ ፍርቂ ደቂ ኣንስትዮ ምዃነን ብሓፈሻ ድማ ነቲ ትምህርቲ ብተገዳስነት ከም እተኸታተልዎ ብምሕባር፣ ተመረቕቲ ንዝቐሰምዎ ሞያ ዓቲቦም ክሰርሑሉን ፍልጠቶም ዝያዳ ከማዕብሉ ክጽዕሩን ኣዘኻኺራ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ይስሐቅ ጥዑም ኣብ ዘስምዖ ቃል፣ ዝማዕበለ ዓቕሚ ሰብ መሰረት ዕቤትን ብልጽግናን ሃገር ስለ ዝኾነ፣ ሰልጠንቲ ብዝተማህርዎ ሞያ ንነብሶም ኮይኖም ንከባቢኦም ብእወታ ክጸልዉ ትጽቢት ከም ዝግበረሎም ገሊጹ። ወኪል ተመረቕቲ ብግዲኣ ሞያ ክቐስሙ ንዝተዋህቦም ዕድል ብምምስጋን፣ ንዝሰልጠንሉ ዓውዲ ብግብሪ ክሰርሕሉ ምዃኖም ቃል ኣትያ። ሃማመተኤ ንኡስ ዞባ ሎጎ ዓንሰባ ካብ 2015 ልዕሊ 800 መንእሰያት ብዝተፈላለየ ሞያታት ከም ዘሰልጠነ ሰነዳቱ የመልክት።